ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ነዊሕ ግዜ ድሕሪ ዝወሰደ ናይ ማህረምቲ ግዜኡ ናብ ስሩዕ ውድድራት ክለቡ ዋንቲ ኒፖሪዩ ተመሊሱ ዝርከብ ምንኣስ ሓው ቢንያም ግርማይ ዝኾነ መዋእል ግርማይ ዓርቢ 9 ግንቦት ብኻልኣይ መድረኹ ኣብ ዝቐጸለ ዙር ኩማኖ መበል 36 ተርታ ሒዙ ሕንጻጽ ረጊጹ። ነዛ 126.7 ኪሎ ሜተር ዝርሕቐታ ውድድር ኣባል ዋንቲ ኒፖሪዩ ጃፓናዊ ሹንሱከ ኢማራኡ ንውድድሩ ብ2 ሰዓትን 55 ደቂቕን 44 ካልኢትን ድሕሪ ምዝዛሙ ቀዳማይ ኮይኑ ተዓዊቱላ። መዋእል ካብ ዕዉት መድረኽ ወዲ ጋንቱ ኢማኡራ ብ21 ካልኢታት ድሒሩ መበል 36 ተርታ ሒዙ ሕንጻጽ ረጊጹ። መዋእል ግርማይ ካብቲ ብሓፈሻዊ ግዜ ንዙር ኩማኖ ዝመርሖ ዘሎ ወዲ ጋንቱ ኢማኡራ ብ33 ካልኢታት ድሒሩ መበል 34 ተርታ ሒዙ ኣሎ። መዋእል ግርማይ ኣብ ናይ ብሉጽ መንእሰይ ካብ መራሒ ሆላንዳዊ ኬጄ ሶለን ብ15 ካልኢታት ድሒሩ ሻዱሻይ ተርታ ተሰሪዑ ኣሎ። ዙር ኩማኖ ቀዳም 10 ግንቦት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 107.7 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ኣብ ፈረንሳ ኣብ ዝርከብ ማእከል መሰልጠኒ ማሕበር ቅድድም ብሽክለታ ዓለም ዝርከቡ ኤርትራውያን ተቐዳደምቲ ቤትኤል ኤፍሬምን ኬቨን ተኽለማርያምን ሓሙስ 8 ግንቦት ኣብ ፈረንሳ ዝተኻየደ ውድድር ትሮፊዩ ኣብ ናይ ደቂ ኣንስትዮ ቤትኤል ኤፍሬም ካልኣይ ተርታ ክትሕዝ እንከላ፣ ኣብ ናይ ደቂ ተባዕትዮ ድማ ተስፉ ተቐዳዳማይ ሻምፒዮን ኣፍሪቃ ናይ ግዜ ናይ ጽርግያን ኬቨን ተኽለማርያም ቀዳማይ ኮይኑ ሕንጻጽ ረጊጹ። ኣብቲ ውድድር ካብ ዝተጸምዱ ተወሰኽቲ ኤርትራውያን ተቐዳደምቲ ድማ ዓወት ኣማን ራብዓይ ተርታ ክሕዝ እንከሎ፣ ያፌት ሙልጌታ ድማ ሻድሻይ ተርታ ሒዙ። ኣብቲ 108 ኪሎ ሜተር ንውሓት ዝነበረ ውድድር፣ ሰለስቲኦም ኤርትራውያን ተቐዳደምቲ ምስታ ውድድር ቅድሚ ምዝዛም ዘጥቅዐት ጉጅለ ብምኻድ እዮም ነዚ ብሉጽ ዓወት ከመዝግቡ ክኢሎም። ኤርትራውያን ተቐዳደምቲ ኣባል ኢንተርማርሼ ቢንያም ግርማይን ኣባል ኣስታና ሻምፒዮን ኣፍሪቃ ሄኖክ ሙሉብርሃንን ኣብቲ ቀዳም 10 ሚያዝያ ኣብ ፈረንሳ ኣብ ዝካየድ ናይ ሓደ መዓልቲ ውድድር ግራንድ ፕሪክስ ዱ ሞርቢሃን ክሳተፉ እዮም። ኣብዚ ናይ ሓደ መዓልቲ ውድድር ድማ ተቐዳደምቲ 190 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ኣብዚ ውድድር ካብ ቢንያም ግርማይን ሄኖክ ሙሉብርሃንን ብተወሳኺ ከም ስጳኛዊ ኣሌክስ ኣራምብሩ፣ ፈረንሳዊ ኬቨን ቫኩሊን፣ ኒውዚላንዳዊ ኣሮን ጌት፣ ፈረንሳዊ ቤነት ኮንሶፍሮይ፣ ቤልጅማዊ ሚላን መንቲንን ዝኣመሰሉ ተቐዳደምቲ ክሳተፉ እዮም። ዝሓለፈ ዓመት ፈረንሳዊ ኣባል AG2R ቤኖት ኮንሶፍሮይ ነዚ ውድድር ተዓዊትሉ ዝነበረ ተቐዳዳማይ እዩ። መበል 108 ውድድር ጂሮ ዲ ኢታልያ ዓርቢ 9 ግንቦት ብወግዒ ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ዱረስ ተበጊሶም ኣብ ቲራና ትዛዘም 160 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡሎም። ኣብዚ ናይ ሎሚ ዓመት ውድድር ጂሮ ዲ ኢታልያ 184 ተቐዳደምቲ ንውድድር ቅሩባት ኣለዉ። ካብዚኣቶም እቶም 59 ንፈለማ ግዜኦም ኣብዚ ውድድር ዝሳተፉ እዮም። ወዲ 21 ዓመትን 25 መዓልታትን ፈረንሳዊ ኣባል ሶዳል ኩክስቴፕ ፖል ማግኔር እቲ ዝነኣሰ ተወዳዳሪ ጂሮ ዲ ኢታልያ ናይዚ ዓመት እዩ። ኣባል ክለብ ኣስታና ኢጣልያዊ ዲያጎ ኡሉሲ ኣብ 2011 ንመበል 17 መድረኽ ጂሮ ዲ ኢታልያ ክዕወተላ እንከሎ፣ እቲ ብዕድመ ዝነኣሰ ተሳታፊ ጂሮ ዲ ኢታልያ ናይዛ ዓመት ፖል ማግኔር ወዲ 7 ዓመት ነይሩ። ቤልጅማዊ ዎንት ቫን ኣርት፣ ፖላንዳዊ ራፋኤል ማይካ፣ ፈረንሳዊ ሮማን ባርዴት፣ ኣውስትራልያዊ ሳይሞን ክላርክ፣ ብሪጣንያዊ ኣዳም ያትስን ሆላንዳዊ ዎንት ፖለስን ብውሕዱ ኣብዞም 21 መድረኻት ሓንቲ ናይ መድረኽ ዓወት ምስ ዝጓናጸፉ፣ ኣስማቶም ምስቶም ኣብ ሰለስቲኡ ናይ ግራንድ ቱር ውድድር ናይ መድረኽ ዓወት ዘመዝገቡ ተቐዳደምቲ ክስራዕ እዩ። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት ቀዳመይቲ መድረኽ ድማ ዴንማርካዊ ኣባል ሊድል ትሬክ ማድስ ፔደርሰን ንውድድሩ ብ3 ሰዓትን 36 ደቂቕን 24 ካልኢትን ብምዝዛም ዕዉት ቀዳማይ መድረኽ ጂሮ ዲ ኢታልያ ኮይኑ። ቤልጅማዊ ኣባል ቲም ቪዝማ ዎንት ቫን ኣርትን ቬኔዙዌላዊ ኣባል ሞቪስታር ኦርለስ ኣውላርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ነዚ ውድድር ክዕወተሉ ብቐዳምነት ተሓጽዩ ዝርከብ ስሎቬንያዊ ፕሪሞዝ ሮግሊች ብተመሳሳሊ ግዜ መበል 15 ተርታ ሒዙ ሕንጻጽ ረጊጹ። መበል 51 ናይ ፕሮፌሽናል ዓወቱ ዝጸንበለ ፔደርሰን ሮዛ ማልያ ለቢሱ ኣብ ካልኣይ መድረኽ ክኣቱ እዩ። ብዘይካዚ ማድስ ፔደርሰን ብ25 ነጥቢ እውን ብነጥቢ ኣብ ዝግበር ቅልስ እውን መራሒ ኮይኑ ኣሎ። ኣብ ካልኣይ መድረኽ ሮዛ ማልያ ስለ ዝለብስ ግን እቲ ብ18 ነጥቢ ካልኣይ ዘሎ ቫን ኣርት ናይ ነጥቢ ማልያ ለቢሱ ኣብ ካልኣይ መድረኽ ክረአ እዩ። ቤልጅማዊ ኣባል ኮፊድስ ሲልቪን ማኑኬት ብ18 ነጥቢ መሪሕነት ኣንበሳ ዓቐብ ተረኪቡ። 10 ነጥቢ ዝሓዘ ኣባል ኣስታና ሎሬንዞ ፎርቱናቶን 9 ነጥቢ ዝሓዘ ኢጣልያዊ ኣባል ትሬክ ጁልዮ ቺኮነን ድማ ይኽተልዎ። ኣባል ኢንተርማርሸ ኢጣልያዊ ፍራንቸስኮ ቡሳቶ መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ። ጂሮ ዲ ኢታልያ ቀዳም 10 ግንቦት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 13.7 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብ ዝሓለፉ ቀረባ ሳምንታት ምስ ናይ ቅድም በዓልቲ ቤቱ ክሪስቲና ሲራ ብሓደ ድሕሪ ምርኣዮም ነቲ ፈሪሱ ዝነበረ ሓዳሮም ዳግማይ ክሃንጽዎ ተበጊሶም ዝብሉ ዜናታት ክጋውሑ እኳ እንተቐነዩ፣ ድሒሮም ዝምዕብሉ ዘለዉ ዜናታት ከም ዝገልጽዎ ግን እዞም ክልተ ናይ ቅድም ሰብ ሓዳር ዳግማይ ብሓደ ክቕጽሉ መደብ ከም ዘይብሎምን ኣብ ናይ ፍትሕ መስርሖም ተጸሚዶም ምህላዎምን ተገሊጹ። እዞም ክልተ ናይ ቅድም ሰብ ሓዳር ዛጊድ በበይኖም ይነብሩ ምህላዎምን ዳግማይ ብሓደ ናይ ምቕጻል መደብ ከም ዘይብሎምን ይግለጽ። ጓርዲዮላን ክርስቲና ሴራን ዋላ እኳ ኣብ ኣፋፌት ፍትሕ ይሃልዉ፣ ምሕዝነቶም ግን ሙሉእ ብሙሉእ ከም ዘይተበትከን ኣብ ዝተፈላለዩ ኣጋጣሚታት እውን ብሓደ ከም ዝተራእዩን ይንገር። ናይ ክልቲኦም ብሓደ ምርኣይ ድማ እዩ ዳግማይ ናብ ሓዳር ክምለሱ እዮም ዝብል ኣንፈት ሂቡ ጸኒሑ። ጓርዲዮላ ኣብ ዝሓለፈ ቅንያት ናብ ከተማ ባርሴሎና ናብ ዝርከብ መንበሪ ቤት ናይ ቅድም በዓልቲ ቤቱ ዘምርሓሉ ቀንዲ ምኽንያት ንሓዳሩ ከድሕን ዘይኮነ፣ ምስ ስድራ ቤቱ በዓል ፋሲካ ከብዕል ምዃኑ ክፍለጥ ተኻኢሉ ኣሎ። ፔፕ ጓርዲዮላ ኣብ ማንቸስተር ሲቲ ዝነበሮ ኮንትራት ድሕሪ ምንውሑ እዩ ብድፍኢት በዓልቲ ቤቱ ናብ ፍትሕ ኣምሪሑ። ጓርዲዮላ ካብ ስድራ ቤቱ ንላዕሊ ኣብ ስርሑ ክቱር ኣድህቦ ስለ ዝገብር፣ በዓልቲ ቤቱ ብስርሑ ከም ዝደኸመትን ነቲ ፍትሕ ክሳለጥ ከም ዝሓተተትን ይፍለጥ። እዞም ክልተ ኣካላት ቅድሚ ናብዚ ናይ ፍትሕ ጉዳይ ምእታዎም ን30 ዓመታት ብሓደ ኣብ ሓዳር ዝጸንሑ ጸለውቲ ሰባት እዮም። መድረኽ ፕሪምየር ሊግ እንግሊዝ ናይ ወርሒ ሚያዝያ ብሉጽ ተጻዋታዩን ኣሰልጣኒዩን ኣፍሊጡ። ኣከፋፋሊ ሊቨርፑል ኣርጀንቲናዊ ኣሌክሲስ ማካልስተር ንሽልማት ብሉጽ ተጻዋታይ ፕሪምየር ሊግ ናይ ወርሒ ሚያዝያ ክዕወተሉ እንከሎ፣ ኣሰልጣኒ ወልቭስ ቪክቶር ፔሬራ ድማ ንሽልማት ብሉጽ ኣሰልጣኒ ናይ ዝሓለፈ ወርሒ ተዓዊቱሉ። ሊቨርፑል ንመዛንዋ ክለባት ብነጥቢ ማሕዲጋ ጽዋዕ ፕሪምየር ሊግ እንግሊዝ ክትዓትር ካብ ዘብቅዕዋ ወሰንቲ ተጻወቲ ሓደ ዝነበረ ማካልስተር፣ ዝሓለፈ ወርሒ ሚያዝያ ኣብ ዘካየዶም ሓሙሽተ ግጥማት ፕሪምየር ሊግ ክልተ ሸቶታት ኣመዝጊቡ። ሓንቲ ናብ ሸቶ ዝተቐየረት እትርከበን 10 ናይ ሸቶ ዕድላት ድማ ኣዳልዩ። ማካልስተር ንሽልማት ብሉጽ ተጻዋታይ ናይ ሓደ ወርሒ ክዕወተሉ ንመጀመርያ ግዜኡ ኣብ ርእሲ ምዃኑ፣ ድሕሪ 2020 ድማ ንሰርጂዮ ኣጉዌሮ ስዒቡ ናይ ፈለማ ኣርጀንቲናዊ ነዚ ሽልማት ኢዱ ዘንበረሉ ተጻዋታይ እዩ። ብዘይካዚ ማካልስተር ንሰርጂዮ ኣጉዌሮ፣ ካርሎስ ቴቨዝን ቬሮንን ተኸቲሉ ንሽልማት ብሉጽ ተጻዋታይ ፕሪምየር ሊግ ናይ ሓደ ወርሒ ክዕወተሉ ዝኸኣለ ራብዓይ ኣርጀንቲናዊ ኮይኑ ኣሎ። ማካልስተር ነቲ ኣብዚ ናይ ውድድር ዓመት ነዚ ሽልማት ክልተ ግዜ ዝዓተሮ ሞሓመድ ሰላሕ ስዒቡ ድማ ካልኣይ ተጻዋታይ ሊቨርፑል ኮይኑ ኣሎ። ኣብ ዝሓለፉ ትሽዓተ ኣዋርሕ ነዚ ሽልማት ዝዓተርዎ ምስ እንዝክር፣ ኣብ ነሓሰ ኤርሊንግ ሃላንድ፣ ኣብ መስከረም ኮል ፓልመር፣ ኣብ ጥቅምቲ ክሪስ ውድ፣ ኣብ ሕዳር ሞሓመድ ሳላሕ፣ ኣብ ታሕሳስ ኣሌክሳንደር ኢሳቅ፣ ኣብ ጥሪ ጃስቲን ክላይቨርት፣ ኣብ ለካቲት ሞሓመድ ሳላሕ፣ ኣብ መጋቢት ብሩኖ ፈርናንደዝ፣ ኣብ ሚያዝያ ድማ ማካልስተር ተዓዊቶምሉ። ብመዳይ ኣሰልጠንቲ ድማ እቲ ኣብ ዝሓለፈ ወርሒ ንክለቡ ወልቭስ መሪሑ ኣብ ዘካየዶም ሓሙሽተ ግጥማት ኣብ ኩሎም ዓወት ዘመዝገበ ፖርቹጋላዊ ዓላሚ ፔረራ እዩ ፋልመይቲ ናይዚ ሊግ ሽልማቱ ዓቲሩ። እዚ ኣሰልጣኒ ንጆዜ ሞሪኖ፣ ኣንድሬስ ቪላስ ቦኦስን ኑኖ ስፕሪቶ ሳንቶስን ብሩኖ ላገን ተኸቲሉ ሓሙሻይ ፖርቹጋላዊ ነዚ ሽልማት ክዓትር ዝበቕዐ ኣሰልጣኒ ኮይኑ ኣሎ። ብዘይካዚ ፔሬራ ኣብዚ ናይ ውድድር ዓመት ራብዓይ ፖርቹጋላዊ ሽልማት ብሉጽ ኣሰልጣኒ ናይ ሓደ ወርሒ ክዓትር ዝበቕዐ ኣሰልጣኒ ኮይኑ። ኣቐዲሙ ኣብዚ ዓመት ኣሰልጣኒ ኖቲንግሃም ፎረስት ኑኖ ስፕሪቶ ሳንቶ ንሽልማት ብሉጽ ኣሰልጣኒ ናይ ወርሓት ጥቅምቲ፣ ታሕሳስን መጋቢትን ተዓዊትለን ምንባሩ ኣይርሳዕን። ሓላው ልዳት ቶተንሃም ቪካሪዮ ኣብ ግጥም ኣንጻር ቸልሲ ዘድሓና ናይ ጃዶን ሳንቾ ፈተነ ድማ ዝበለጸት ምድሓን ናይ ዝሓለፈ ወርሒ ተባሂላ ተመሪጻ። እዚ ሽልማት ኣብ 2022/23 ንፈለማ ግዜ ካብ ዝኣቱ ድማ ቪካሪዮ ነዚ ሽልማት ዝዓተረ ናይ ፈለማ ሓላው ልዳት ስፐርስ እዩ። ቶተንሃም ኣብ ወርሒ ጥቅምቲ 2023 ብመንገዲ ኣሰልጣንያ ኣንጀ ፖስቴኮግሉ ንሽልማት ብሉጽ ኣሰልጣኒ ድሕሪ ምዕታራ፣ ዛጊት ካብዚ ወርሓዊ ዝዕደል ሽልማት ቦኺራ ዝጸንሐት ጋንታ እያ። ንሽልማት ዝበለጸት ሸቶ ናይ ወርሒ ሚያዝያ ድማ ተጻዋታይ ብራይተን ካርሎስ ባሌባ ኣብ ልዕሊ ዌስትሃም ዘመዝገባ ሸቶ ዝበለጸት ሸቶ ናይ ዝሓለፈ ወርሒ ሚያዝያ ኮይና ተመሪጻ። ሽልማት ዝበለጸ ሸቶ ናይ ሓደ ወርሒ ኣብ 2016/17 ካብ ዝኣቱ ንደሓር ባሌባ ናይ ፈለማ ካሜሮናዊ ነዚ ሽልማት ዝተጎናጸፈ ክኸውን እንከሎ፣ ኣብዚ ናይ ውድድር ዓመት ድማ ንሽልማት ዝበለጸ ሸቶ ናይ ወርሒ ለካቲት ዝዓተረ ካኦሩ ሚቶማ ስዒቡ ነዚ ሽልማት ዝበቕዐ ካልኣይ ተጻዋታይ ብራይተን ኮይኑ። መድረኽ ሰሪያ ጥልያን እውን ናይ ወርሒ ሚያዝያ ዕዉታት ብሉጽ ተጻዋታዩን ኣሰልጣኑን ኣፍሊጡ ኣሎ። ንሽልማት ብሉጽ ኣሰልጣኒ ሰሪኣ ናይ ዝሓለፈ ወርሒ ሚያዝያ ናይ ቅድም ተጻዋታይ ኣርሰናልን ቸልስን ናይዚ ግዜ ኣሰልጣኒ ክለብ ኮሞ ሴስ ፋብሬጋስ ተዓዊቱሉ። ፋብሬጋስ ነዚ ኣብ ታሪኽ ናይ ምስልጣን ስርሑ ናይ ፈለማ ውልቃዊ ሽልማቱ ክዓትር ዝበቕዐ ዝሓለፈ ወርሒ ክለቡ ኮሞ ኣብ ታሪኻ ንፈለማ ግዜ ኣብ ተኸታተልቲ ኣርባዕተ ግጥማት ክትዕወት ድሕሪ ምምራሕ እዩ። ሰሪያ ጥልያን ንኽዛዘም ሰለስተ ግጥማት ተሪፍዎ ኣብ ዘለወሉ ግዜ ኮሞ ብ45 ነጥቢ ኣብ 10ይ ተርታ ተሰሪዓ ኣላ። ብመራይ ተጻወቲ ድማ እቲ ኣብ ከተማ ኔፕለስ ደሚቑ ዝርከብ ኣከፋፋሊ ናፖሊ ስኮት ማክቶሚናይ ንሽልማት ብሉጽ ተጻዋታይ ሴሪኤ ወርሒ ሚያዝያ ተዓዊቱሉ። ዝሓለፈ ወርሒ ኣርባዕተ ግጥማት ኣካይዱ ሓሙሽተ ሸቶ ዘመዝገበ ማክቶሚናይ ብድምር ኣብዚ ናይ ውድድር ዓመት ኣብ ዘካየዶም 33 ግጥማት 12 ሸቶ ኣመዝጊቡ ኣሎ። ኣጥቃዓይ ሊቨርፑል ሞሓመድ ሳላሕ ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደል ሽልማት ብሉጽ ተጻዋታይ ናይዚ ዓመት ንሳልሳይ ግዜኡ ተዓዊቱሉ። ሳላሕ ነዚ ሽልማት ምዕዋት ስዒቡ ድማ ምስ ናይ ቅድም ተጻዋታይ ኣርሰናል ቴሪ ዳንኤል ኦንሪ ብቁጽሪ ደረጃ ተመዓርዩ። ነዚ ሽልማት ብምዕታሮም ክብረ ወሰን ሒዞም ዝርከቡ ኣላን ሽረርን ኣንዲ ኮልን ከርክቦም ድማ ሓንቲ ተመሳሳሊት ሽልማት ተተርፎላ። ሞሓመድ ሳላሕ ነዚ ሽልማት ኣቐዲሙ ኣብ 2018 ከምኡውን ኣብ 2022 ተዓዊቱሉ ምንባሩ ኣይርሳዕን። ሊቨርፑል መበል 20 ዋንጫ ፕሪምየር ሊግ ንክትዓትር ህርመት ልባ ዝነበረ ሳላሕ ኣብዚ ናይ ውድድር ዓመት ኣብ 46 ሸቶታት እዩ ብቐጥታን ብተዘዋዋርን ተዋሲኡ። 28 ሸቶ ከመዝግብ እንከሎ 18 ድማ ናብ ሸቶ ዝተቐየራ ኩዓሳሱ ኣዳልዩ። ሞሓመድ ሳላሕ ነዚ ሽልማት ክዓትር ዝበቕዐ ንቪርጅል ቫን ዳይክ፣ ኣሌክሳንደር ኢሳቅን ዴክላን ራይስን ኣኸቲሉ እዩ። ንዝቕጽሉ ክልተ ዓመታት ኣብ ሊቨርፑል ክጸንሕ ዝተሰማምዐ ሳላሕ ካብ 900 ኣባላት ማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ብዝኣከቦ 90 ሚእታዊት ናይ ድምጺ ብልጫ እዩ ኣብዚ ክፍለ ዘመን ብዝነውሐ ናይ ድምጺ ጋግ ንመወዳድርቱ በሊጹ ነዚ ሽልማት ክዓትር ክኢሉ። ኣብ ናይ ደቂ ኣንስትዮ ድማ ኣጥቃዒት ኣርሰናል እንግሊዛዊት ኣሌሳ ሩሶ ነዚ ሽልማት ተዓዊታትሉ። ሩሶ ኣብ 30 ግጥማት ሱፐር ሊግ ደቂ ኣንስትዮ እንግሊዝ ኣብ 22 ሸቶ ቀጥታዊ ተሳትፎ ድሕሪ ምግባራያ ነዚ ሽልማት በቒዓ። 12 ሸቶ ብምምዝጋብ ምስ ተጻዋቲት ማንቸስተር ሲቲ ከዲጃ ሻው ብማዕረ ኣብ ላዕለዋይ ሰሌዳ መሪሕነት ተቐሚጣ ኣላ። እዛ ኣጥቃዒት ክለባ ኣርሰናል ንፍጻመ ኣንጻር ባርሴሎና በጺሓትሉ ኣብ ዘላ መድረኽ ቻምፒዮንስ ሊግ ኤውሮጳ እውን ሸውዓተ ሸቶ ኣመዝጊባ ኣላ። እስጳኛዊ ዓላሚ ባየር ሌቨርኩሰን ዛቪ ኣሎንሶ ድሕሪ ምዝዛም ናይዚ ዓመት ውድድር ካብታ ኣብ ፋልማይ ናይ ሲኒየር ስርሑ ታሪኽ ዝሰርሓላ ጋንታ ክወጽእ ምዃኑ ብወግዒ ኣፍሊጡ። ምውጻእ ኣሎንሶ ካብ ባየር ሌቨርኩሰን በቲ ኣሰልጣኒ ወግዓውነት ምልባሱ ስዒቡ ድማ ነቲ ኣሎንሶ ንካርሎ ኣንቸሎቲ ተኪኡ ካብ ዝቕጽል ዓመት ጀሚሩ መዝነት ምዕላም ሪያል ማድሪድ ክርከብ እዩ ንዝብል ዜና ናብ መወዳእታ ምዕራፉ ዝወስድ እዩ። ኣሎንሶ ዝሓለፈ ዓመት ኣብ ፋልማይ ሙሉእ ናይ ምስልጣን ስርሑ ንባየር ሌቨርኩሰን ስዕረት ከይቀመሰት ንጽዋኣት ቡንደስሊጋን ዲኤፍ ፖካልን ከዕትራ እንከሎ፣ ኣብ መድረኽ ኤሮፕያን ሊግ ድማ ኣብ ፍጻመ በጺሑ ብኣታላንታ ስሉሳዊ ዓወት ካብ ምምዝጋብ ተዓንቂጹ። ንማድሪድ ኣብ ምዕላም ዝጸንሐ ካርሎ ኣንቸሎቲ ድሕሪ ምዝዛም ናይዚ ዓመት ምስታ ጋንታ ክፈላለ ርጉጽ ኮይኑሉ ኣብ ዘለወሉ ግዜ፣ ኣሎንሶ ነቲ ኣንቸሎቲ ሓዲግዎ ንዝኸይድ ጫማ እግሩ ከእትወሉ ሓደ ናይ ቀረባን ሕጹይን ኮይኑ ቀሪቡ ኣሎ። ኣሎንሶ ኣብ 2017 ድሕሪ ናይ ሰለስተ ዓመታት ግዜኡ ኣብ ባየር ሙኒኽ ጥሮታ ቅድሚ ምውጽኡ ካብ 2009 ክሳብ 2014 ንሓሙሽተ ዓመታት ዝኣክል ብማልያ ማድሪድ ተጻዊቱ ምንባሩ ኣይርሳዕን። እዚ ከምዚ ኢሉ እንከሎ፣ ኣከፋፋሊ ባየር ሌቨርኩሰን ጀርመናዊ ፍሎሪያን ቪርቲዝ ምስ ባየር ሙኒክ ክጽንበር ውልቃዊ ስምምዓት ምእሳሩ ተሓቢሩ። ንቪርቲዝ ነዊሕ ዓመታት ምስኣ ንክጻወት ኣብ ስምምዕ ኣብጺሓቶ ዘላ ሙኒክ፣ እቲ እንኮ ዝተርፋ ዕዮ ምስ ሌቨርኩሰን ኣብ ስምምዕ ምብጻሕ እዩ። ሙኒክ ኣብ ክራማት ንፍሎሪያን ቪርቲዝ ንምዕዳግ ክሳብ 100 ሚልዮን ኤሮ ሰሊዓ ምህላዋን፣ እዚ ድማ ንቪርቲዝ ኣብ ታሪኽ እታ ባቫርያዊት ጋንታ እቲ ዝኸበረ ተጻዋታይ ከም ዝገብሮን እዩ ዝሕበር። ሙኒክን ሌቨርኩሰንን ኣብ ስምምዕ ክበጽሓ ምስ ዘይክእላ፣ ቪርቲዝ ዝመጽእ ዓመት ኣብ ሌቨርኩሰን ጸኒሑ ኣብ ክራማት ናይ 2026 ውዕሉ ንኽዛዘም ሓደ ዓመት ምስ ተረፎ ሕልሙ ተግባራዊ ክገብር እዩ። ቪርቲዝ ኣብዚ ናይ ውድድር ዓመት ኣብ ዘካየዶም 43 ግጥማት 16 ሸቶ ከመዝግብ እንከሎ፣ 13 ድማ ናይ ሸቶ ቀረብ ገይሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።